ሰላም፣ ከመይ ቀኒኹም ተኸታተልቲ ማደር ፕሮዳክሽን? ከምቲ ልሙድ ዳኒ ወዲ መምህር እየ ምሳኹም ዘለኹ። ኣብ ዝሓለፈ ቅንያት ካብ መንግስቲ ኢትዮጵያ ዝወፀ መግለፂ ንብዙሓት ኤርትራውያን ኣቕሒሩ ቀኒዩ ኣሎ። ብዘይካ እቲ ምቕሓር ግን ኤርትራ ምስ ኢትዮጵያ ኣብ መልክዕ ኮንፌደሬሽን ክትፅምበር ትኽእል ኣይትኽእልን ዝብል ኣርእስቲ እውን ኣብ መንጎ ኤርትራውያን ብዙሕ ርእይቶታትን ክትዓትን ፈጢሩ ቀኒዩ ነይሩ። እዚ ኸኣ ናተይ ርእይቶ እዩ። ኣብ ኣስመራ ብዛዕባ ኮንፌደሬሽን ተዛሪብካ ነይርካ። ኣብ ናይ ሎሚ ዘተኸ ምስ ፕሬዚደንት መለስ ተዘራሪብካሉ ዶ? And do you think propitious conditions exist for such a development? Would say that why not is the answer I have always given to this particular question. And if one can see deep into the agreements we have reached, we have not reached this agreement for the sake of domestic or international consumption. We are fully committed to this agreement. We believe that the integration process might take a long time. It might even take decades. But full integration of Eritrea and Ethiopia, beginning with economic integration programs and ending possibly in some form of a political integration, is a possibility. We need not have any bias. We need not have any reservations as to developing our bilateral relationships towards that direction. How to technically go about implementing this program is one thing. I have always refrained from, say, I mean, I've had my reservations as to ኣብ ቅድሚ ዓለም ስምዒቱ ክገልጽ ስለ ዝኸኣለ ህዝቢ ኤርትራ ንኹሉ ክንዛረቦ ንኽእል፣ ንኹሉ ክንገልጾ ንኽእል ነገር ህዝቢ ገሊጽዎ እዩ። ንሕና ድሕሪ ህዝቢ ኢና። ልዕሊኡ ክንገልጽ እውን ኣይንኽእልን። እዚ ኸዓ ሓበን ንዓና፣ ሓበን ንህዝቢ ኤርትራ፣ ሓበን ንህዝቢ ኢትዮጵያ፣ ኩርዓት ንህዝቢ ኢትዮጵያ ስለ ዝኾነ ኣብዚ ዝዓቢ ጸጋ የለን። ክምሕልሉ ነቶም ዝሓለፉ ነዚ ከይረኣዩ ዝኸዱ፣ ነዚ ከይረኣዩ ከይዶም ኢልና ንጠዓሰሉ። ንሕና ግን ዕድለኛታት ኢና ዝረኣና። እዚ ኸይድ ዘሎ መስርሕ ከዓ ሸቶታቱ ክወቅዕ፣ ኣብ ዝብጻሕ ክንበጽሕ፣ ከም ድጉየ ክንጎይ፣ ህዝቢ ኤርትራን ህዝቢ ኢትዮጵያን ክልተ ህዝቢ ኢሉ ዝዛረብ ድሕሪ ሕጂ ነቲ ሓቂ ዘይፈልጥ ጥራይ። ክልቴና ከም ሓደ ህዝቢ ንጓዓዝ። ሕጂ ኣብ ዶክተር ኣብይ ኣብዚ ሽግር ኣትዩኒ ክገልጽ ኣይክእልን እየ ስምዒተይ ካብዚ ንላዕሊ። የቐንየልና። ኣቀባባል ናይ ብሓቂ ጀንዊን ናይ ልቢ ስምዒት ዝገልጽ ስለ ዝኾነ ካብዚ፣ ካብ ምስጋና ንላዕሊ፣ ካብ ምስጋና ንላዕሊ ንህዝቢ ኢትዮጵያ፣ ንህዝቢ ኣዲስ ኣበባን ከባቢኣን፣ ጽባሕ ድሕሪ ጽባሕ ህዝቢ ኤርትራን ህዝቢ ኢትዮጵያን ከዓ ናይ ብሓቂ መዓልቲ። ወደቐ ሞራል ተተላዕለሉ፣ ሓያል ኒሕ ስራሕ ዝነግሰሉ፣ ሓጋጋዚ ባህሊ ዝሰፍነ ሳቦያ።